ደበሳይ ኣንጎሶም። ስጋብ ሴሚ ፋይናል እኮ ጽቡቕ ነርና። ስጋብ ድውዳእ ማለት እዩ። ስጋዕ ሴሚ ፋይናል ዘይኮነ ስጋዕ እዛ ሕጂ ማለት እዩ። ሴሚ ፋይናል ከዓ ንእሽተይ ከም ዝብለካ ዘለኹ ካብ ክልቴና ጋንታ ግድን ሓንቲ ክፍለ ስለ ዘለዋ ብሪጎል ተፈላሊና ማለት እዩ። ሓንቲ ሸቶ ስለ ዝሰሓትና ካብ ጸወታ ተኣሊና ማለት እዩ። ኣብ እቲ ናትና ዓጋበት እኮ ንዚ 4 ዓመት ብሓንሳእ ተጠርኒፍና ዝኸድናዮ ከም ቲም ከም ሓንቲ ጋንታ ማለት እዩ። ኣብ ቀዳመይቲ እዩ ነይሩ እቲ ናትና ታሽሙ ማለት እዩ። ኮይኑ ግን ብታ ሓንቲ ሸቶ ሳልሰይቲ ወዲቕና። ኣብ ሴሚ ፋይናል ከ፣ ኣብ ፋይናል ከ ኣይሓመቕናን። እታ ሳልሰይቲ ናትና ክትከውን ስለ ዘለዋ ከኣ ኣምጺና። ሃንደበት እዩ እዚ ሓድሽ ስልቲ መጺኡ ማለት እዩ። ቅድሚኡ ብትሽዓተ ተጻወትቲ እዩ ነይሩ ፍርቂ ሜዳ። ብድሕሩ ግን 11 ተጻወትቲ ገይርዎ እቲ ሕጊ ማለት እዩ። እዞም ናትና ገና ናእሽቱ ኢና። ኣብዚ ሕጂ እዋን ኣብዚ ዘለውዎ ኣይተመኮሩን ኣይፈተንዎን። ንመጀመርታ ግዜ እዮም ብ11 ተጻወትቲ ፈቲኖሞ ማለት እዩ። ከምቲ ዘይተጸበናዮ ከዓ መኪትናዮ ማለት እዩ። እቲ ክኣቱ ዝግብኦ ሸቶ ስለ ዘይተጠቀምናሉ ኣብ ቀዳማይ እግርና ክቐጽዓና ርኢናዮ ማለት እዩ። ኣብ መወዳእታ ምስ ብኻልኤቲ ኮይና ጋንታ ሓሊፋ ድመጸት ተሪፍና። ኣብዚ ሕጂ እዋን ከዓ እሳ ተዓዊታ። ኣሰልጣኒትና ምሳና ዘለዋ ርክብ ጥቡቕን እሳ 4 ዓመት ሙሉእ ጠርንፈና ከላስ ምንቕ ድበለ ይነበረን ወይ ሚግሚግ ድበለ ታሽሙ ይነበረን። 4 ዓመት ሙሉእ ጠርኒፋትና ከይዳ ፍረ ጻዕራ ካሊእና ክነርእያ ሓሲብና ኣይኮነልናን። ብሕጂ ደሎ ከዓ በዝሕ። ኣብ መወዳእታ ተሕልፎ መልእኽቲ? ንኢስት ኣፍሪቃ ብዓብዩ፣ ንኣሰልጣኒትና፣ ንኹሎም ማለት እዩ። ምሳና ኣብ ጎንና ካብቲ ጅምር ስጋዕ እዛ ትውድእ ስጋዕ ሎሚ ቲፎዞና ኮይኖም ምሳና ደገልገሉና፣ ናይ ወኪል ናይ ኢስት ኣፍሪቃ ኣይተፈለየትናን። ኣብ ትሬንና ይኹን ኣብ ጸወታና ናታ ሞራልን ሓቦን ከኣ ልዕሊ ኩሉ ማለት እዩ። ንዓም ከመስግኖም ደሊ። የቐኔልና ኸኣ ንዓኹም። እዚ ናይ በይነይ ብቕዓት ኣይኮነን፣ ናይ ጋንታይ ብቕዓት እዩ። ኣነስ ነቲ ዝጸዓርዎ መወዳእታ እየ ገይረሉ፣ ሳለኦም እዩ ዝረኺበ ዘለኹ ማለት እዩ። እንታይ ነይሩ እቲ ብጫ ማእኸል ሜዳ? ካብ ኩሉ ክስታይ ይግበረካ እዩ። ኣሲስት ካብ ኩሉ እዩ ድመጻካ። ካብ ማእከል ሜዳ ወላ ዲፈንስ ኩሉ ነዊሕ ዝተቐልዐ ናባና እዩ ነይሩ። ከምኡ ከዓ ኣድሚዕናሉ። ንስኻ ከም ኣጥቃዓይ መጠን ከመይ ትሪኦ ነዚ ውድድር? እዚ ውድድር ጋንታኻ ብፍላይ። እዚ ውድድር ጽቡቕ ተጀሚርናዮ ነርና። ብጣዕሚ ጽቡቕ ርድድእ ከዓ ነርና። ኣጋጣሚ ኣብታ ናይ ሴሚ ፋይናል ግን፣ ዕድላት ኣባኺንና ማለት እዩ። ብኸማ ከዓ ናታ መቕጻዕቲ እያ ትኸውን። ኣብ ፔናልቲ በጺሕና፣ ኣብ ፔናልቲ ሓንቲ ሸቶ ስለ ዝሰሓትና ከዓ ናብ ሳልሰይቲ ወሪድና ማለት እዩ። እዞም ስፖንሰራት ከምዚ ገይሮም እንድሕር ጋንታታት ኣተባቢዖም ሲ ብዙሓት መንእሰያት ክፈርዩ ይኽእሉ እዮም ኣብ ኩዕሾ ማለት እዩ። ኣብ ካልእ ደረጃ ክበጽሑ ዝኽእሉ ስቡዓት ኣለዉ ኣብዚ ዝረኣናዮ ማለት እዩ። እዚ እሱ ክብሎም ደሊ ብዝተኻእሎም መጠንሲ ድኽእልዎስ ክገብሩ ኣለዎም ማለት እዩ። ካብ ስፖንሰራት ሕጂ ትደልዮ ድበሃልሲ ዕጥቂ እዩ። ዕጥቂ ክትዓጥቕ ኣለካ። ካልእ ቀስ ኢልካ ምስ ግዜ ድመጽእ ነገር እዩ። ኣብቲ ዓወታት ምስ ኣተኻ ገለመለ ባዕሎም እንዳረኣይዎ ስለ ድኸዱ ሽዑ ባዕሎም ክገብርዎ ክእሉ እዮም። መጀመርያ ግን ዕጥቂ ዕጢቖም እንድሕር ኣበጊሶምኻ ወላ ሓንቲ ኣባኻ እዩ ድምርኮስ ሽዑ። ኣብ መወዳእታ እንኳዕ ሓጎሰና ክብሎም እፈቱ። ንኢስት ኣፍሪቃ ከዓ የቐንየልና ንብሎም።